አሃዱ አምላክ አሜን። ቁርአንና ሁራት ህዝበ አምላክ ደግ እግዚአብሔር በአድን በደብከን ዘለሁም ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን እምነት ተከተልቲ ናይ ማህበረ ቅዱሳን ቻይናል ተከታተልቲ ዝኾንኹም ሁሉኹም ደግ እግዚአብሔር ህዝበ እግዚአብሔር ብዘለሁ ሞ ሁሉ ናይ ብቅድሙ ሁሉን ትሕተ ሁሉን ሰላም እግዚአብሔር ጸጋ እግዚአብሔር ምስኩላትኩም ይኹን አሜን። ብፁዓን ለይሰደዱ በእንተ ጽድቅ ናይ አንቀጾ ብፁዓን ሻድሻይ ክፋል ብፁዓን ለይሰደዱ በእንተ ጽድቅ ይብል። ስለ ጽድቂ ዝስደዱ ሰባት ብፁዓን እዮም። ናይ ጽድቂ ስደት ኣሎ፣ ናይ ሓጢኣት ስደት እውን ኣሎ። ሰባት ሕማቕ ሰሪሖም ብሕማቕ ስራሖም ክስደዱ ክኽእሉ እዮም። ብወንጀል ዝድለዩ ተኮይኖም፣ ብገበን ዝድለዩ ተኮይኖም ሃገር ለቂቆም ብሕማቆም ክስደዱ ይኽእሉ እዮም፣ ክሕበኡ ክኽእሉ እዮም። ስለ እውነት ኢሎም ዝስደዱ እቲ እውነት ብቲ እውነት ነገር ዝስደዱ ሰባት ደሞ ንኡዳን ክቡራን እዮም እዩ ዝብል። ብእውነት ምስዳድ ድንግል ማርያም እውን ብዘመነ ስደት ስለ እውነት ወዳ ሓይዛ ተሰዲዳ እያ፣ ናብ ግጽ ተሰዲዳ እያ። ስደት ሰማይትነት እዩ። ስደትን ባሪኻ ዝሃበት እውን ቅድስት ድንግል ማርያም እያ። ወዳ እውን ብጀርባኣ ተሓዚሉ ብዝባና ተሓዚሉ ስደትን ባሪኩ ሂብና እዩ። ስደት ከም ዘድሊ ብእውነት ነገር ምስዳድ ከም ዘድሊ ክርስቶስ እውን ወላዲታ ኣምላክ እውን ጀሚሮም ሂቡምና እዮም። ዘይተጀመረ ቅዱሳን ዘይጀመርዎ ኮና ይሕናን እዩ። ስለዚ ካብኡ እውን ቶም ትሽዓንተ ቅዱሳት ሃገርና ሰፊሕ ታሪክ ዘለዎም ካብሮም መጺኦም ብሃገርና ብዙሕ ገዳማት ዘለዎም ብዙሓት መጻሕፍቲ ዝጸሓፉ ብዙሕ ትምህርቲ ዝሃቡ ቅዱሳን ኣቦታት እና ኣውነ ኣረጋዊ እና ኣውነ በንጠሌዎን እና ኣውነ ኣልፋ እና ኣውነ ጉባ ኩሉ እና ኣውነ ኣፍጽየ ገሪማ ዝበሃሉ ቅዱሳን ኣቦታትና እውን ካብሮም ብሃይማኖት ተሰዲዶም በእውነት እዮም ተሰዲዶም፣ ስለ እውነት እዮም ተሰዲዶም መጺኦም። ብእውነት ልስደዱ ንኡዳን ክቡራን እዮም። እግዚኣብሔር ምስኣቶም ኣሎ። እግዚኣብሔር እውን ብቅድሚት ብድሕሪት ብጸጋም ብግራይ ብየማን ኮይኑ ዝድግፎም ዝንከባኸቦም እዮም። ስለ ልእውነት ልትስደዱ እውነት ብሓሰት ኣይንልውጥ ኢሎም፣ ሃይማኖትና ብክሕደት ኣይንልውጥ ኢሎም፣ ጽቡቕ ስራሕና ብሕማቕ ስነ ምግባር ኣይንልውጥ ኢሎም፣ ካብ ናይ እግዚኣብሔር ምምላኽ ናብ ናይ ጣዖት ምምላኽ ኣይንቕይር ኢሎም፣ ሃይማኖት ብገንዘብ ኣይንሸጢ ብስልጣን ኣይንሸጢ ኢሎም፣
ሀገር ለቂቆም ልስደዱ ሐዋርያት እውን ክርስቶስ ብዘመዋኢለ ስብከቱ ጉዩ እንተ ካልእታ ኣብቲ ዘለኹሞ ቦታ ንድሕር ተላዒለምኩም ናብቲ ካሊእ ቦታ ክዱ ተግሃስ እምኩይ ወግበር ሰናየ ካብ ሕማቕ ነገር ረሓቕ ፅቡቕ ነገር ደሞ ስራሕ ኢሉ ፅቡቕ ነገር ስራሕ ካብ ሕማቕ ርሒቕኻ ካብ ሕማቕ ትሰዲድካ ካብ ሕማቕ ተፈሊኻ ፅቡቕ ነገር ክትሰርሕ ልትገብሮ ፃዕሪ ልትገብሮ ስደት ልትኸዶ ተረኽቦ ተጋድሎ እንታይ እዩ ዝበሃል? ናይ ፅድቂ ስደት፣ ናይ በረከት ስደት፣ ናይ ክብሪ ስደት፣ ዋጋ ዘለዎ ዋጋ ዘውህ ስደት፣ በረከት ዘውህ ስደት፣ እግዚኣብሄር ዝባረኾ እግዚኣብሄር ዝፈትዎ ስደት እዩ። እዚ ስደት እዩ ብልተፈላለየ ምኽንያት ሓጢኣት ሰሪሖም ደሞ ዝስደቱ ደሞ ናይ መከራ ስደት ሓጢኣቶም ዘምፅኦ ስደት እዩ። ብሓጢኣት ነብሲ ቃቲሎም ገንዘብ ዘሪፎም ንብረት ኣውዲሞም ንከይፍለጡ ሃገር ለቂቆም ይኽእል እዩ። እቲ ሕማቕ ስራሖም ምስ ሰብ ዘንብሮም ስለ ዘይኮነ ይስደዱ። እቲ ክፉእ ስራሖም እቲ ሰይጣናዊ ስራሖም ምስቲ ሕብረተሰብ ስለ ዘይስማዕማዕ እዮም ዝስደዱ። እቲ ገበኖም ስለ ዘድልዮም ብወንጀል ስለ ዘሕትቶም እዮም ዝስደዱ። ናይ መከ ብዙ እውን ስደተኛታት እዮም። ብዛ ዓለም እዚ እውን ስደተኛታት እዮም። ብመንግስተ ሰማያት እውን ስደተኛታት እዮም። ታብ መንግስተ ሰማያት እውን ዝወፁ እዮም። ካብ ገነት ዝረሓቑ እዮም። ካብ ቅዱሳን ረድኤት ካብ ቅዱሳን በረከት ዝረሓቑ እዮም። ስለዚ ናይ ቅዱሳን ስደት ግን ናይ በረከት ስደት ስለ ዝኾነ ብዙ እዩ። ካብ ሃገር ላብ ሃገር ልስደዱ ምሳሌ ስደታት ብምንታይ እዩ ዝስደድ ክትብል ተለና ብምምሃር ብምስትምሃር ስደት ኣሎ። ሰብ ክምሃር ትምህርቱ ክምሃር ካብ ሃገሩ ወፅዩ ካብ ቤተሰቡ ርሒቁ በእንተ ማርያም ኢሉ ስመ በእንተ ስማ ለማርያም ኢሉ ለሚኑ እናረሃዮ እናጠምኦ እናጠመዮ ልትምህርቲ ኢሉ ናይ ቤተሰቡ እላናፈቕዎ ላፋቕዕዎ እላትረአይዎ ንህዝቢ ንሃይማኖት ኢሉ ብትምህርቲ ዝነብር ላዞረ ላትምሃረ ዝነብር ሰብ እዚ ናይ እውነት ስደት እዩ ዝበሃል። ከምህር ኢሉ እውን ክስደት ተሎ ኣብቲ ዘለዎ ሃገር ክተሰድድዎ ተለው ወትከውን ውፅሎ ኣነ በእንተ ስሜየ ብስመይ ስለ ልትፀዋዕኹም ብስመይ ስለ ልሰበኩኹም ስለ ለስተምህርኩም ብስመይ ስለ ልትሰየምኹም ናተይ ስም ስለ ስንቂ ስለ ልገበርኩም ስለ ለምህርኩም ታይኹም ፅሎ ኣቲኹም እዙይ ብዘይፈትዉ ልትፀላእኹም ትኾኑ ኢኹም ስለ ልብሎም ዓለም ምልዚኣቶሙ ኣይተስተናግድ ዓለም ትጸልኦም እያ። ሃዋርያት እኮ ዓለም የስተናገደቶም እዩ ጸሊኣቶም እያ ዓለም ኣሳዲዳቶም እያ ቃቲላቶም እያ ገሪፋቶም እያ። እንኳን ለሃዋርያት እግዚኣ ሃዋርያት ክርስቶስ እውን ተሰዲዱ እዩ። እግዚኣ ሃዋርያት ክርስቶስ እውን መከራት እዩ ኣብ መከራ እዩ መከራ ተቐቢሉ እዩ። ዋላ እኳ እሱ ብፈቓዱ ዝመፀሉ ዓላማ ላሕና ልምድሓን መከራ ዝምቕባል እኳ እንተዝኾነ እቲ ናቱ መከራ ንሓና በረከት እኳ እንተዝኾነ እኳ እንተኾነ ወሰመየ ሕማማ ተወልዱ ክብረ ወስውሃተ ታላቁ ሊቅ ዮሐንስ ኣፈወርቅ ናይ ወዱ መከራ ላሕና ግን ክብሪ እዩ በረከት እዩ ንሕና ግን ምስጋና እዩ ጸጋ እዩ ከም ዝበሎ ዋላ ላሕና እኳ በረከት ትኾነ እቲ መከራ ዝበጽሖ ግን ብሰብ ስለ ዝኾነ ብደቂ ሰባት ስለ ዝኾነ ሰባት እንኳን ንሰባት ንፈጣሪኦም እውን
ከምዚ ይሰርሑ እዮም ያሳድዱ እዮም ማለት እዩ። ካልኣይ ብምናነየ እውን ሃገር ርሒቕካ ካብ ልትፈትዎ ሰብ ካብ ልትፈትዎ ቤተሰብ ካብ ልትፈትዎ ኑሮ ካብ ልትፈትዎ ማሕበረሰብ ካብ ልትፈትዎ ሃገር ወፂኻ ናብ ገዳም ሰብ ዘብለ ላብ ዘይብሉ ልትኸደሉ ልትስደደሉ ሃገር ካብ ሃገር ለቒቕካ ብምናንየ ዓለም ኒዒኻ ልትነብረሉ ኑሮ ብዙ እውን ብፁኣን ስለ እውነት ዝስደዱ ንኡዳን ክቡራን እዮም። ብንስሓ ብሃይማኖት ሓጢኣቶም ሓሲቦም በደሎም ሓሲቦም መኒኖም ኸይዶም ብገዳም ዝነብሩ ብጫካ ዝነብሩ ብዱር ዝነብሩ ምስ ኣራዊት ዝነብሩ እላጾሙ እላጸለዩ ጸሚእና ጠሚእና እንተይብሉ ናይ ቤተሰብ ናፍቆት ናይ ዓለም ስልጣን ናይ ዓለም ሙቾት ድሎት እነዚ ሓዲጎም ርሒቖም ኣሸኒፎም ዓለም ኣሸኒፎም ብምናንየ ዝነብሩ ሰባት ንኡዳን ኽቡራን እዮም ማለት እዩ። ስለዚ ብዙ ኩሉ ሰብ ይስደድ እዩ። ልንስሓ ሰብ ይስደድ እዩ። ልምናነየ ሰብ ይስደድ እዩ። ለሃይማኖት ሰብ ይስደድ እዩ። ልምምሃር ሰብ ይስደድ እዩ። ልምስትምሃር እውን ሰብ ይስደድ እዩ። ስለ እውነት እዚ ስደታት እዚኦሞ ናይ እውነት ስደት ናይ ጽድቂ ስደት ማለት እዮም ዝብሃሉና ስለ እውነት ዝስደዱ ሰባት ብፁዓን እዮም። ካብ ሓጢኣት ዝስደዱ ካብ መብላዕ ሓጢኣት ካብ ስተ ሓጢኣት ዝስደዱ ሓጢኣት ካብ ዝስርሐሉ መንደር ሓጢኣት ካብ ዝሰርሑ ማሕበረሰብ ሓጢኣት ካብ ዝሰርሑ ግሩፕ ኮሚቴታት ካብ ዝሰርሑ ስብስብ ዝርሕቑ ሰባት ዝስደዱ ሰባት ድሕርሕና ንድሕ ዘይመሰልካ ምሳሕና ክትነብረይ ንፈቐደልካ እዩ ዝብሉ ናትና ቓል ንድሕ ዘይተግበርካ ንድሕር ዘይራመድካ ንድሕር ምሳሕና ንድሕር ዘይኣተኻ ክትነብረይ ትኽእል እዩ ዝብሉ ካብዘይ ሓሪቆም ሓሪሒቆም ዝስደዱ ሰባት ንኡዳን ክቡራን እዮም። ካብ ሃገር ኣውፂኦም ትሰድኹም እንተለዉ ትጸርፍኹም እንተለዉ ብስመይ ስለ ልትጸዋዕኹም ብስመይ ስለ ልኣመንኹም ብስመይ ስለ ላስተምህርኹም ሓሰት ነገር ላተናገሩ ዘሰደድኹም ኩሉ ብፁኣን ኢኹም እዩ ዝብል ቲ መጽሓፍ። ክፉእ ነገር እናተናገሩ እናተናገርኹም ኸኢልኹም ልትነብሩ ኸኢሎም ዝነብሩ ስለዚ ተፈስሑ ወተሃሰዩ እስመ ብዙሕ እሴትኩም በሰማያት ብሰማይ ዋጋኹም ብዙሕ እዩ እሞ ደስ ይበልኩም ደስታ ኣለኩም ደስ ይበልኩም ኢሎም ደስታኹም ፍጹም እዩ ዋጋኹም ፍጹም እዩ ፍጹም ክብሪ ኢኹም ትረኩ ፍጹም በረከት ኢኹም ትረኩ ብእግዚኣብሔር እዚ ግፍዓትኩም እቲ ልትግፍዕዎ ዘለኹም እቲ ልትጽልእዎ ዘለኹም እቲ ልትስደድዎ ዘለኹም ስደት ብእግዚኣብሔር ዋጋ ኣለዎ በረከት ኣለዎ ምስ እግዚኣብሔር ዘራኽብ እዩ እና ብፁዓን ኢኹም እዩ ዝብሎም። መን ኣብነት ክንገብር ከይትብሉ እውን ቅድመኹም ዝነበሩ ነቢያት እውን ተሰዲዶም እዮም። ቅድመኹም ዝነበሩ ሃዋርያት እውን ተሰዲዶም እዮም። ሰማይና ምድሪ ብኢዱ ዝጨበጠ ኣምላክ እውን ላኻትም ኣርኣያን ምዃን ተሰዲዱ እዩ። ኣምላክ ዝወለደትኖ እውን ተሰዲዳ እያ። ስደት ልትባረኸ ስደት ቅዱሳን ዝስደድዎ ስደት ስለ ዝኾነ ኣብነት ዚኣቶም ኣለውኹም እሞ ኣብነት ኣለውኹም እዮም እዩ ዝብል። እዚ ግን ክትገብሩ ተለኹም ክትስደዱ ተለኹም እቶም ላሳደድኹም ግን እናጸረፉኹም እናሳጎጉኹም ኩሉ ክፉእ ብሓሰት እናተዛረብልኹም ብፁእ
ንሱ ኸይልኹም ልትነብሩ ብፁዓን ኢኹም። ስለዚ እዚ ትገብሩ እውን ዘይትብልዎም እቶም ለሳደድኹም እውን መርሙ ቅዋቦም ይብል። እዚ ናይ ወንጀል ቃል ልቶም ለሳዳድኻስ ምምራቕ ምምስጋን፣ ልቶም ልገፍዑኻስ ምምራቕ፣ ልቶም ልጸልኦኻስ ምፍታው። ናይ ወንጀል ፍጹም ትግበራ እዚ እዩ። ልፈተወካ ምፍታው እዚ ልቓሕ እዩ። እዚ ይኮነ ልጸላኢኻ ምፍታው፣ ልትዝንዕቐካ ምኽባር፣ ልትዘዋርደካ ምኽባር፣ ልትላሳድደካ ካብ ሃገርካ ይውፅእኻ፣ ካብ መን ቦታኻ የርሕቕኻ፣ ብዓድታብ ዓድኻ የውፅእኻ ላልካ ምምራቕ ምልማል ንእግዚኣብሔር እውን ጸሎት ምግባር ስለ ዘይፈልጦ እዩ። እስኪ መልሶ ላብ እግዚኣብሔር መልሶ ልበሃቦ ኣእምሮኡ መልሰሉ ላብቲ ትክክለኛ ነገር መልሶ። ሰብ ብምስቃይ እኮ ሰብ ኣይድሰት እዩ። ሰብ ብምስዳድ እኮ ሰብ ኣይድሰት እዩ። ምስ ሰብ ብምስበኣስ ብምፅላእ እኮ ሰብ ኣይድሰት እዩ። ደስታ እየ ወይ ዘለዓለም ናይ ኣእምሮ በሽተኛ እዩ ዝኾነ። ስለዚ ክፍኣቱ ላሓሰበ ኩሉ ግዜ ህሊና እዩ ወቕሶ እዩ። እዚ ሕማቕ ሰሪሕካ ላበለ ህሊናኡ ዳኛ እዩ፣ ህሊና ዳኛ እዩ። እግዚኣብሄር ደሞ ትዝ ይብሎ እዩ። እግዚኣብሄር እውን ሓጢኣት ኣይርሳዕ እዩ። ስመዘ እዚ ትረሳዕ ሓጢኣት ኣይርሳዕ እዩ። ምክንያቱ ድሓር እግዚኣብሄር ዋጋ ስለ ዘለዎ ፍዳ ስለ ዘለዎ ሓጢኣት ከይርሳዕ እግዚኣብሄር ካብ ልቦናና ንከይርሕቕ ትዝ ንክብለና ይገብር እዩ እግዚኣብሄር። ስለዚ እዚ ሰብ እዚ ሓጢኣት ዝሰርሕ ሰብ ዝገፍዕ ደሞ ኩሉ ግዜ ሓጢኣት ላትርአዮ ደርጓዕ ብዝበለ ቁፅሪ ላበርገገ ላሃደመ ስለ ዝነብር፣ ስለዚ ግዜ እቶም ቅዱሳን ልትሰደዱ ግን ይልምንሉ ኣለው። መልሶ ልብሃቦ ከም ዝፈልጥ ግበሮ፣ ናይ መንግስተ ሰማያት ክብሪ ናይ እግዚኣብሔር በረከት ከም ዝፈልጥ ግበሮ ላበሉ ላለመኑሉ ይነብሩ እዮም ማለት እዩ። ይልምኑሉ እዮም። ምልማን ምፍታው፣ ምልማን ምምራቕ እዚ ብፁእ ዘብል እዩ። ፈታዊ ኻ ምፍታዊ ይኮነ። ብርግፅ ብዛ ዘለናየ ዓለም ፈታዊ መሲሎም ጸላእ ዝኾኑ እውን ኣለው እዮም። ፈትወካ እየ ፈትወኪ እየ ላበሉ ካብ ክሳድ ብላዕሊ ፈተዊ ኮይኖም ግን ውስጦም ግን ቃበርቲ ውስጦም ግን ልቡልቦም ግን ቀተልቲ እውን ኣለው እዮም። ፈታዊ መሲሎም ፈተውቲ ዘይኮኑ ኣብዚ ዓለም እዚ ኣለው እዮም። እቲ እውነተኛ ግን ናይ እውነተኛ ፍትወ ናይ እውነተኛ ፍቕሪ ሃልዩ እቶም እውነተኛ ጸላኢኻ ዝኾኑ ምፍታው ጸላኢኻ ምፅላእ ናይ ወንጀል ሕጊ እዚ እዩ እዚ ዝነግረና ትሉ ዓብይ ነገርና ጸላኢኻ ምስ ፍታው ምንታይ ተይልና ክርስቶስ ጸለእቱ ላሃ ኣለና ፈታዊ ፈቲና መፅ እዩ ቅዱስ ጳውሎስ ብሮሜ ምዕራፍ 10 ቁፅሪ 5 ታ እዩ ዝብል ወሰወ እንዘጸሩ ንህነ ተሳሃለነ ቦሞተ ወልዱ ኣሕና ጸለእቱ ላሃ ኣለና በለ። እሱ ግን ብሞቱ ብናይ ወዱ ሞት ይቅር በለና ብናይ ወዱ ሞት ልጸለእቱስ ወዱ ሕሊፉ ምኻብ ቀዳሚ ተኸታሊ ዘይብሉ ወዱ መተከእታ ዘይብሉ ወዱ እግዚኣብሔር ኣብ ወዱ እግዚኣብሔር ወልድ ክድሙተሎም ትሰቐለሎም ብሞትካ ድሕኖም ስጋኻ ቆሪስኻ ደምካ ፍሲስኻ ናይ ዓለም ድሕነት ሃቦም ሂወት ሃቦም ሂወት ስኢኖም እዮም ሞ ሂወት ሃቦም ስለ ዝበሎ። ስለዚ ጸልኡቱ ልሃ ኣለና ሽፍታታት ልሃ ኣለና ወንበዴታት ልሃ ኣለና ዓመፀኛታት ልሃ ኣለና። እሱ ግን ላሕና ሂወት ሂብና እዩ። ስለዚ እዚ እዩ ፎቲና ፍቅሪ ሰሃወ ለወልድ ሃያል እመንበሩ
ናይ ሰብ ፍቕሪ ናይ ጸልዕቱ ፍቕሪ ጸልዕቱ ኢና ነርና ብቲ ሰዓት እዙ ኣብ ጨለማ ኢና ነርና ሓጢኣት ሰሪሕና ቀይምናዮ ኢና ነርና እሱ ግን ናይ ሰብ ፍቕሪ ግን ካብ ዙፋን ውረዶ ላብ ሞተ ውፅሖ ህያው ኣምላክ ሞት ገንዘቡ ክገብር ብስጋ ንክሞት ገበሮ እዩ ዝብል። ስለዚ ኣንሕና እውን ናይ ክርስቶስ ተኸተልቲ ምእመናን ምእመናት ክንፍፅሞ ዝተኣዘዘ ትእዛዝ እዩ። እልቶም ላሳደዱ ምምራቕ ካብ ሃገርኩም የውፅኹም ኢሎ ላሳደዱና እልቶም ጸለእትና ምፍታው ለኣቶም እውን ምፅላይ ምልማን ንእግዚኣብሔር መሓርም ላልኻ ምንላይ ጸሎት ዝቓርብ እኮ ቤተ ክርስቲያን ጸሎት እልትጽልዮ ጸሎት ልቶም ኣመንቲ ብቻ ይኹን እዩ ልቶም ብንስሓ ህይወት ልትመላለሱ ብቻ ይኹን እዩ ልቶም ጻድቃን ብቻ ይኹን እዩ ልቶም ካብ እምነት ውጪ ዘለው እውን ላብ ኣሚነ ስላሴ ላብ ናይ ስላሴ እምነት መልሶም ኢላ ትጽሊ እያ። እቶም እግዚኣብሔር ዘይፈልጡ እግዚኣብሔር ንክፈልጡ ግበሮም ላበለ ትጽሊ እያ። ካብ ኣሚነ ስላሴ ዝወፁ ላብ ኣሚነ ስላሴ መልሶም፣ እቶም ብክሕደት ዘለው ላብ እምነት መልሶም ላበለት ትጽልየሎም እያ። እቶም ብሓጢኣት ሰሪሖም ካብ እግዚኣብሔር ዝረሓቑ ደሞ ናብ ንስሓ መልሶም ንስሓ ንክኣት ይቅርታ ክረኽቡ በረከትን ክረኽቡ መልሶም ላበለት እያ ትጸሊ። ስለዚ ንኩሉ ንመንግስቲ እውን ትጸሊ ጸልዩ በእንተ ንጉስ ስለ ንጉስ ስለቲ ሃገር ዝገዝእ ንጉስ ጸልዩ ስለ ሰራዊቱ ጸልዩ እቶም ሰራዊት እውን ዳር ደንበር ዘለው እውን ሃገር ዘኽብሩ ለቶም ሰራዊት እውን ጸልዩ ትብል ልቶም ዝንግዱ እውን ብንግዲ ልተሰማርዮም እውን ትርፊ ንክትረኽቡ ትጽሊ ልቶም ሓረስተት እውን ስለ ናይ ሰማይ ዝናም ስለ ናይ ኣፍላጋት ስለ ናይ ኩሉ ንስለ ኣዝርእቲ ኣትክልት ይጽልዩ እዩ። እዚ ኩሉ ተጠቀምቲ ደሞ ዝኣምኑ ዘይኣምኑ እዮም። እግዚኣብሔር ዝፈትዉ ዘይፈትዉ እዮም። እግዚኣብሔር ዝፈልጡ ዘይፈልጡ እዮም። እዚ ኩሉ ተጠቀምቲ። ስለዚ እዚ ኩሉ እግዚኣብሔር ንኩሎም ዝናብ እውን ንኩሉ ብዘይ ምድላው ንኩሉ ዝህብ ፀሓይ እውን ንኩሉ ዝህብ ስለ ኣምላክ ስለ ዝኾነ እቲ ቸርነት ምሕረት ናይ እግዚኣብሔር ምሕረት ልፀጋ ብፀጋ ደሞ ቅዱሳን ንኩሉ ላለመኑ ይነብሩ ብገዳም ዘለው ብየፍርክታ ብየዋሻ ዘለው ብዘይምቼ ኣኗኗር ሂወት ዘለው ስለ ዓለምና ስለ ናሕና እላጸለዩ ይነብሩ። እሶም ተሰዲዶም ስለ ለይ ተሰደድና ስለ ላሕና ላጸለዩ ይነብሩ። እዚ ክርስትና ማለት ክርስትና ትላዳዲልካ ዝንበር ክርስትና ኣልጋ ብኣልጋ ዝኾነ ክርስትና ብድሎት ብምቾት ዝንበር ስለይኮነስ ብመከራ ኮይንኻ ብመከራ እልትነብረሉ ሂወት ግን ብሰማይ ግን ደስታ ዘለዎ ብሰማይ ግን ዋጋ ዘለዎ ብእግዚኣብሔር ግን ለይሓልፍ ዋጋ ዘለዎ እቲ ዋጋኡ ካልፈልጦ ዓለም እኮ ሕማቕ ዝሰርሕ ኣይርከብ እዩ ነይሩ። ብእምነት ዝውሰን ስለ ዝኾነ ብእምነት ዝልድሓዝ ስለ ዝኾነ እምበር እቲ በረከት ዝፈልጦ ካልኾነ እኮ ኣብ ዓለም ዝነብር ሰብ ኣይነብር እዩ ነይሩ። ኩሉ ገዳማዊ ይኮን ነይሩ። ኩሉ መኒኑ ክኸድ ነይሩ። ኩሉ ብእግዚኣብሔር ፈቓድ ይነብር ነይሩ። ስለዚ ብእምነት ዝውሰን ኣሚንና ንሰርሖ ስራሕ ስለ ዝኾነ ብእምነት ብልናኣምኖ ደሞ ወኩሉ ይትከሃል ለዘይኣምን ልለኣምን ኩሉ ይከኣል እዩ። ዓለም ዘይከኣል ብዓለም ሰባት ዓለም ዘይኽእልዎ ብዝኣምን ግን ኩሉ ይከኣሎም እዩ እዩ ዝብልና ስለ እውነት ኢሎም ልስደዱ ሰባት ብፁኣን እዮም። ብዘለናየ ዓለም እውነት ዝናገር ሓሶት ዝነገሰሉ ዓለም ስለ ኮይኑ ዘለናዮ እውነተ ይፍተይ ናይ እውነት ፈተውቲ
ውሕዳት እዮም። እቲ ዝበዝሕ ብሕሾት ተዓጅቡ ዝነብር መንገዲ እዩ ዘሎ። እውነት መራራ እያ፣ መራር እያ። እውነት ምስ ሰብ ታጣሊ እያ። ስለዚ እውነት ኣኽቢርካ ምንባር፣ ብእውነት ተመላለስኻ ምንባር፣ እውነት ሒዝኻ ምንባር፣ ብእውነት መንገዲ ምምላስ፣ ብእውነት ዝስደዱ ሰባት ምኡዳን ክቡራን እዮም። እውነት እግዚኣብሔር እዩ። ጻድቀ ባሂሪ እውነት ናይ እግዚኣብሔር ናይ ባሂሪ ገንዘቡ እዩ። እቲ ናይ ባሂሪ ገንዘቡ ደሞ ናይ ሰባት ደሞ ብፅድቂ እግዚኣብሔር ጻድቀ ባሂሪ እዩ። ሰብ ደሞ ናይ ጸጋ ጻድቅ እዩ። እውነት ዝሰርሕ ሓሶት ብእውነት ዘይልውጥ ሰው እውነቱ እውነት ሓሶት ደሞ ሓሰት ዝብል ሰብ ንኡ ድዩ ክቡር እዩ እዩ ዝብልና ብዙ ክንመላለስ ይግበአና ማለት እዩ። ብዙ ዝነብር ሰባት ክንሓዝን ይግበአና፣ ደስታ ክስምዐና ይግባእ። ሰባት ሓጢኣት ዘይሰራሕና ተሳዲዶምና፣ ሰባት ሓጢኣት ዘይሰራሕና እንተገፊዖምና፣ ደቂ ሰባት ሓጢኣት ዘይሰራሕና ብዘይሰራሕና ስም እንተሂቦምና፣ ክፉእ ስም እንተሂቦምና ክንድሰት ይግባእ። ናይ ሃዋርያት በረከት ይረኪብና፣ ናይ ክርስቶስ በረከት ኢና ረኪብና። ክርስቶስ እኮ ሓጢኣት ዘይሰርሐ እዩ ተጸሪፉ ተለቆ ምስለ ጅጉያን ምስቶም በደለኛታት ትቆጢሩ ትሰቂሉ እዩ። ስለዚ ናይ ክርስቶስ በረከት ረኪብና ኣለና ኢልና እውነት ላሰራሕናስ ሓሰውቲ ተባሂልና ኢልና ክንድሰት ይግበአና ማለት እዩ። ብፁዓን ናይ ኣንቀጸ ብፁዓን ብዙ ዘለዉ ትሸዓንተ እዮም። ዓስራይ ብዮሃንስ ወንጀል ምዕራፍ 13 ቁፅሪ 17 ዘሎ እዩ። ብዙ ዘሎ ግን እዚኣቶሙ ብፁዓን ግን ትሸዓንተ ብማቴዎስ ወንጀል ምዕራፍ 5 ሻብዚ ዘሎ ብፁዓን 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 እናበለ እዩ መዝ ዘሎ። ስለዚ እታ ዓስረይቲ ዘላ ብዮሃንስ እዩ ዓስራይና ብዙ ትሸዓንተ ኣለዉ። ናይ ብፁዓን ኣዋጅ እዚ እዩ። ብፁዓን ንምባል መስፈርቶም እዚ እዩ። ብፁእ ክበሃል ተኮይኑ ብፅኢት ክትበሃል ተኮይና ብፅኢት ከርሲ እንተፀረተከ ናይ እመቤታችን ማሕፀን ብፅኢት ተባሂላ፣ ኤልሳቤት ብፅኢት ተባሂላ፣ እመቤታችን ብፅኢት ተባሂላ፣ ብዙሓት ኣዶታት እውን ብፁዓት ተባሂለን እየን። ብስራሕን ስራሕ እዚ ዝፍፅም ብፁእ ይበሃል እዩ። ናይ ብፁእ ማዕርግ ይወሃወ እዩ። ዝተምሃረ ናይ ዶክተሪት ማዕርግ፣ ዝተምሃረ ዶክተር ከም ዝበሃል፣ መምህርነት ተባሃለ መምህር ከም ዝበሃል፣ ናይ ቅድስና ስራሕ ዝሰርሐ እዚ ደሞ ብፁእ ዝበሃል ስም እዚኣቶም ዘማልአ ስም ይወሃወ እዩ። ስለዚ ሕና እውን ካብቲ ናይ ብፁዓን ኣዋጅ ከይንወፅእ ታብቲ ብፁእ ዘብል ስራሕ ታብቲ ብፁእ ዘብል ተግባር ርሕቕና ከይንኾን ብዚ መፅሓፍ እዚ መስተዋት ብዚ ምስትያት ክንርኢ ሰውነትና ክንምርምሮ ይግባእ። ብዚ ናይ መፅሓፍ እዚ ሚዛን ሰውነትና ክንምዝኖ ይግባእ። ኣበይ ኣለና ኣቢልና እንታይ ኢና ሰሪሕና እንታይ እዩ ተሪፍና? ብፁእ ምባል ክግበአኒ ድዩ ኣይግበአኒ? እንታይ ሰሪሐ እንታይ ፈፂመ? ልምንታይ ኸ ዘይሰርሖ? ልምንታይ ኸ ዘይትግብሮ? መን ክፍፅሞ እዩ ተፃሒፉ? መን ክሰርሖ እዩ ተፃሒፉ? መን ክሰርሖ እዩ ተተግቢሩ ኢልና ባዕልና ክንምዝን ክንርኢ ይግብአና እዩ ማለት እዩ። ስለዚ እዚ እዩ እቲ ብፁዓን ዘብልና። ብፁዓን ብፁዓን እናበሉ ቅዱሳን ብፁዓን ትውሃሉሉ። ስለዚ ብፁእና ብሓዳር ኮይኑካ ብፁእና ይስራሕ እዩ። ብፁእ ምዃን ክኽኣል እዩ። ከምሊ ኣብርሃም ከምሊ እዮ። ብምናነይ ኮይኑካ ብፁእ ይበሃል እዩ። ብመምህርነት ኮይኑካ ብፁእ ይበሃል እዩ። ብወጣትነት ኮይኑካ እውን ብፁእ ምበሃል ይከኣል እዩ። ስለዚ ስራሕ እምበር ናይ ዕድሜ፣ ናይ ፆታ፣ ናይ ስልጣን ቦታ ስለ ዘይብሉ ስራሕ ስለ ዝኾነ ብፁእ ዘብል ስራሕ ክንሰርሕ ብዙይ መንገዲ እዚ እግዚኣብሔር ኣዚዝና ኣሎ። ናይ እግዚኣብሔር ትእዛዝ እዩ።
እግዚአብሔር ዘምህሮ ትምህርቲ እግዚአብሔር ዝነገረና እግዚአብሔር ናይ ህይወትና መምርሒ እዮም ዞም ብፁዓት እዚኦም። ናይ ዕለት ዕለት ተግባርና ክንርዮም ክነንቦም ዝግበአና ክንከታተሎም ዝግበአና ብፁዓን እዮም እሞ እዚ ክንሰርሖ ዝተፈቐደልና ምዃኑ ፈሊጥና ምስራሕ ናይ መንግስተ ሰማያት ዋጋ ክንረኽበሉ ፍጻሜ የድሊ እዩ። ማቴዎስ ምዕራፍ 5 ሸብዓይ ክፋል ትርእዮ ደሞ ካብ ምዕራፍ ካብ ቁፅሪ 13 ሻብ 15 ዘሎ ኣንቱም ውእቱ ፅየው ለምድሪ ብፁዓን ብፁዓን ላበለ መፅዩ ናይቲ ብፁዓን ዘብል ድርጅት ኣለዎ ኣንቀፅ ደሞ ኣንቱም ውእቱ ፅየው ለምድሪ እስኻቱም ናይ ምድሪ ጨው ኢኹም ብዘይ ጨው ምግቢ ክጥዕም ስለ ዘይኽእል ክምክር ስለ ዘይኽእል ብዘይ መምህር ብዘይ ደጊ ሰብ ብዘይ ብዙ ዝበሃል ሰብ ብዘይ እዚ ደሞ ብዘይ ደጊ ሰብ ደሞ ዓለም ክትጥዕመ ይትኽእል እዩ ናይ ዓለም ስራሕ ክምክሮ ይኽእል እዩ። ስለዚ ናይዚ ዓለም ናይዚ ኣልጫ ዓለም ናይ መባልዒቲ ኩሉ ጨው ኣትክልቲ ኩሉ ላ ብጣዕሚ ለምፅኦም ምቁርነት ዘምፅኦም ጨው ስለ ዝኾነ ጨው ዘይብሉ ምግቢ ጥቕሚ ስለ ዘይብሉ ስለዚ ንስኻትም እውን ናይ ዓለም ጨው ይኹም እዩ ዝብሎ። ናይ ዓለም ጨው መን እዩ? ኣቦታትና ሃዋርያት። ናይ ዓለም ጨው እዩ ኣቦታት መምህራን። ናይ ዓለም ጨው እዩ ኣቦታት ሊቃውንቱ ጳጳሳቱ ሊቃነ ጳጳሳት ናይ ዓለም ጨው ተባሂሎም ይፅውዑ። ዓለም ኣልጫ ዓለም ዘመቁሩ ጣዕሚ ዝህቡ ላብ እግዚኣብሔር ንእግዚኣብሔር ልሙቺ ህይወትን ክነብረና ንእግዚኣብሔር ልሙቺ ኣኗናር ክንነብር ዝገብሩ ዘምህሩ መምህራን ጨው ተባሂሎም ይፅውዑ። ጨው ማለት እንታይ ማለት እዩ? ጨው ማለት ሓደ ፍቕሪ እዩ። ፀወርከው በወይናቲኩም እርሱ በርስኹም ጨው ይኑረኹም ትበሃል ተሎ ፍቕሪ ይንበርኩም ፍቕሪ ክነብር ኣለዎ። ፍቕሪ ፍቕሪ ሰብ ፍቕሪ እግዚኣብሔር ናይ እርስ በርስና ፍቕሪ ዘድሊ ምዃኑ ጨው ተባሂሉ ኣሎ። እርስ በርስና ሓደ ዝገብር ላተኣሳሰር ፍቕሪ ስለ ዝኾነ ጨው እቶም መባልዕተይ ሓደ ከም ዝገብር ፍቕሪ እውን ሓደ ይገብር እዩ። ብዙሓት ከም ሓደ ሓሳብ ከም ሓደ ህሊና ከም ሓደ ቃል ዝገብር ጨው ስለ ዝኾነ እቲ ፍቕሪ ስለ ዝኾነ ጨው ብፍቕሪ ተፀዊዕ ኣሎ። ጨው መን እዩ? ጨው ክርስቶስ እዩ። ክርስቶስ እውን ጨው ተባሂሉ ይፅዋዕ። ጨው ፄው ዘኣጣሞ ለልሱ ውእቱ ኢየሱስ ክርስቶስ ኣባ ጊዮርጊስ ዘጋስጫ ብሰዓታት ፄው ዘኣጣሞ ለልሱ ልታ ኣልጫ ዘጥዖሞ ጨው ኢየሱስ ክርስቶስ እዩ እዩ ዝብል። ናይ ዓለም ጨው ኢየሱስ ክርስቶስ እዩ። ኣልጫ ዓለም ዘጠዐመ ዘመቆረ ኢየሱስ ክርስቶስ እዩ። ኩሉ ሓደ ዝገበረ ላብ ሓደ ዘምፀ ናይ ኢየሱስ ክርስቶስ ህይወት እዩ። ስለዚ ሓደ ዝገብረና ኢየሱስ ክርስቶስ ስጋ ኢዶም እዩ ዝሃቦ። ኢየሱስ ክርስቶስ ካብ ኢየሱስ ክርስቶስ ዝተወለደ እዩ። ካብ ጨው ኢየሱስ ክርስቶስ ተማልዕቲ ጨው ተገይሩሎም ሓደ ከም ዝኾኑ ጣዕሚ ከም ዘምፁ ኢየሱስ ክርስቶስ ዝጠዓመ እውን ናይ ኢየሱስ ክርስቶስ ስጋ ኢዶም እዩ ዝበልዐ ብክርስትና ሓደ እዩ። ብሓዲስ ተፈጥሮ ሓደ እዩ። ብጥንተ ተፈጥሮ ቀዳማይ ቤት ተፈጥሮ ኣሎ ንግበር ሰብ ኣብ ኣርኣያነ ብሓዲስ ተፈጥሮ ደሞ ካብ ኣብራከ ስላሴ ከም ማሕፀነ ወርደ ናብስ ብምውላድ ናይ ክርስቶስ ስጋ ኢዶም እዩ ብምብላዕ ናይ ክርስቶስ ኣካል ብምዃን ምስ ክርስቶስ ብምዝማድ ኮነነ ዘመደ በስጋሁ ብስጋኡ ዘመድ ብምዃን ዘመድ እዚ ምዃን ጨው ተባሃለ ክርስቶስ እዩ። ክርስቶስ ጨው እዩ። ናይ ዓለም ጨው እዩ። መምህራን እውን ጨው እዮም። ኩሉ ጨው እንድሕር ዘየጥዕም ኮይኑ
ጨው መባልዕቲ እንድሕር ዘየጥዕም ኮይኑ ዘየመቅር እንድሕር ኮይኑ ታይ ክኾን ልባዕሉ ታይ ይጥቀም ሰብ ከታይ ይጥቀመሉ ልባዕሉ እውን ጥቅሚ የብሉ ክርገፅ ተዘይኮይኑ ኣርሒቕካ ክድፋእ ተዘይኮይኑ ኣርሒቕካ ክፍገም ተዘይኮይኑ ዝጠቕመሉ ነገር የለ ደም ጨው ካብዚ እንድሕር ውጭ እንድሕር ኣልጫ እንድሕር ኮይኑ መንዲቐ ይኮን ትረኣሰ ይኮን ትረኣስ ከየገብርዎም ርእሲ ይመልጥ እዩ መንዲቕ ከየገብርዎ ይመክኽ እዩ ቦታ የብሉ ኣብ ተኽሊ ከይገብርዎ ኣትክልቲ የድርቕ እዩ ምጥፋእ እምበል ምልማዕ የብሉ ናይ ጨው ስራሕ ተኣልጫ ምጥዓም ምሙቃር እዩ ስለዚ ስራሕ እንድሕር ዘይብሉ ኮይኑ ይድፋእ እዩ ማለት እዩ ይድብረ እዩ ስለዚ መምህራን እውን ድሕ ዘየምህሩ ኮይኖም ምእመናን እውን ድሕርሕ መልካም ስራሕ ዝሕ ዘይሰርሑ ኮይኖም ክርስትያን ተባሂሉ ናይ ክርስትያን ስራሕ ንድሕ ዘይሰርሑ ኮይኑ ምንም ይቁረፅ እምቦ ቦታ ይብሉ ናይ ክብሪ ቦታ ገነት መንግስተ ሰማያት ኣይወሃብ እዩ ረድኤተ እግዚኣብሔር በረከት እግዚኣብሔር ይብሉ ካብ በረከት ይቁረፅሎ ማለት እዩ ካብ በረከት ይውገድሎ ማለት እዩ ይርሕቀሎ ማለት እዩ ስለዚ ኩራንና ኩራን ጨውነትና ከሲኢና ከይንኹን ጨውነትና ኣሕና ኩሉ ናይ ባዕሉ ኣብነት ኣለዎ ኩሉ ጨው እዩ ብብማዕርጉ ወለዲ ልውልዶም ጨው እዮም ልደቆም ዘምህርዎም ልደቆም ዝመርሕዎም ደጨው እዮም መምህራን ልደቂ መዛምርቶም ንህዝቦም ለምህርዎም ካሂናት ንስሓ ደቆም ንህዝቢ ዘምህርዎ ጨው እዮም ኩሉ ብዝኸዓለል ትምሃረ ኩሉ ብትል ዝተውሃቦ ሃብቲ ብትል ትውሃቦ ፀጋ ንኩሉ ጨው ኮይኑ ከገልግል ኣለዎ እዚ እንድሕር ዘይገብር ኮይኑ ግን ሓደ ብቲ ዘይቲ ተማሂሩ ካብ እግዚኣብሔር ዝተወሃቦ ሃብቲ ወይ ፀጋ እንድሕር ዘይሰርሐሉ ቅፅዓት ኣለዎ ፍዳ ኣለዎ ዘይምስርሑ ብክልተ ወገን ይጉዳእ ኣሎ ማለት እዩ ሓደ ብዘይምምሃሩ ሓደ ድሞ ባዕሉ ብዘይምስራሑ ብኡብ ትሕቲኡ ዘለዉ ትምህርቲ ብምስኣኖም መልካም ነገር ኣብነት ዝኾኖም ብምስኣኖም ኣርኣያ ዝኾኖም ብምስኣኖም ቀዲሙ ብግንባር ቀደም ኮይኑ ዝመርሖም ብምስኣኖም እንድሕር ላብቲ መልካም ስራሕ እንድሕር ዘይተሸጋገሮ ኮይኖም ብናይታቶም እውን ሂወት ተጠያቂ እዩ ዝኾን ማለት እዩ ናታቶም ሂወት ተጠያቂ እዩ ብኡ ስለ ዘለዉ ስለዚ ብና ባዕሉ ሂወት እውን ተጠያቂ እዩ ስለዚ ተደራራቢ ተጠያቂነት ተደራራቢ ተጠያቂ ምዃን ስለ ዘሎ ላብቲ ልድለ ነገር እግዚኣብሄር ዝደልዮ እንታይ እዩ እግዚኣብሄር ካብ ኣነ ዝደልዮ ምክንያት እንታይ እዩ ኣነ ዝሰርሖ እንታይ እዩ ናተይ ቃዕሚ እንታይ እዩ ናተይ ፀጋ እንታይ እዩ ናተይ ስልጣን እንታይ እዩ ናተይ እውቀት ፍልጠት እንታይ እዩ ባየን ባየን እየ ክጥየቕ ዝከኣል ቢሉ ዝፅየቐለን መልክዕ ቀደም ተኸተለውፅኡ ክሰርሐን ይግባእ ሰብ ኩሉ ዝኩላትና ዘጠይቕ እዚ ስለ ዝኾነ ማለት እዩ ስለዚ ኩራንና ኩራን ለዓለም ጨው ምዃነ የድሊ ኣልጫዊ ዓለም እቲ ዘይጠዓም ዓለም ንክርስቶስ ዝጥዕም ሂወት ክነብሩ ብሓጢኣት ልትጫማለቐ ሰውነት ብሓጢኣት ልትነሰነ ሰውነት ብሓጢኣት ልትነደቐ ሰውነት ንእግዚኣብሔር ጣዕሚ ዘለዎ ኮይኑ ንእግዚኣብሔር ለደስት ገጽ ኮይኑ ንቅዱሳን ልስሕብ ኮይኑ ክቐርብ ጨው የድልየ እዩ እውነት የድልየ እዩ ትምህርቲ የድልየ እዩ ኣብነት ዝኾኖ ሰብ የድልየ እዩ ላሕና ኣብነት ዝገብሩና ሰባት ኣብነትና እንታይ እዩ ዝኾነ ሒዞም ላብ ገደል ዝፀድፉ ከለዉ ኣብነት ኢሎም ዝሓዝዎም ሒዞሞም ላብ ገደል ዝፀድፉ
أور أور على أم مرهاك ليهم يودقوا السجل بجنا مرعايز سعنا مرعايز سعنا وتمارا ريحهم تزخر تلو خلهم لا بقول قاري ورقيهم لا شوخي ورقيهم زي فلطة بزي فلطة لا مرحن تخر تلو دم خلهم لا بكحدتي ورقيهم لن مرحهم سبات بتزن فلطة مخان اللو بتزين فلطة جن متي يقلنا بزي تردعنا يو بزي فلطنا يو نقر جن سبت السكن السححت سب مسنا كل كنخون أي جب الناي مالتي. سلزي علم هلاتنا زو علم زخوركمنا زخبرخن لدكنا أو خيننا مسوي خامي غيرهم كنورو خمزة اللوم بسلام بفقري لسوي كحزن وخمزة اللوم جزاهر كفرح خمزة اللوم أو خينهم لعلم أبنت كونو خمزة اللوم بالسرح هو سرح كله تأماني وخينهم أمنس زي يقدلو ونس زي سرح وخينهم نكمل على سو احنا دمو بتكبر كنريهم ناتنا لا تمهارو ناتنا اثر لا تخاتلو زمهارو منجد سلاز خنا زي قاو كن خنوم يغبا الصحابوتاتون كاهينات ابوتات كاهيناتون لدقوم خمس غيرهم ارايا خنو ساتم زسرح وحاتيات نحس سرح خينو تكاين ساتم زوعلو زي غبا بوتا ندحزوعلو خينو حدا خينو ملو مالتي سلازي تبعاتهم تفلي بوقتون بهوتون بمنفساوي النتون بانقاقرون بتحساسون فلي خينو لا اغزابير حساب بكا زمرح خينو لا اغزابير كوسدومنا لا من السحيوت كمرحوم لا يسقا ايدومي عبنت خينو قديسو زقروم قديسو زتمقوم زمخرم مخاني زكبانا سلازي زي حدران نت لا اغزابير حدران نت توهابنا حلافي نت خلاتنا بدرجة او زلنا كنفصمو زكبا سلازي خونا زي فاتيمنا بصو تباهلنا ناي بصو اسم جنزو غيرنا سقاو يدومي تقابلنا بنساهي واتمالاليسنا ناي منقست سمايات زيقاتات خويننا نمن قصة سماعتنا كنورس نعم أملاكنا كدوس فقادو يخنالنا وسبحات لك زي عبهير ولو لاريتو دنجل ولو مسكالو كور أمين.